سلام كبرانن تخطاتلتي إريتريان ميديانيت أسمرا كما يكنيهم أبزا عمد كلتا عمد أو فورتز ركبوهم لأخات روسيا تشاينان إيطاليان نابي إرترا سفيح عدت بمقبار مزملكتهم أكالات إرترا أو وفرن متحقازا بستفلالي صلاتاتن بزملكت مردداتن سممعاتن كجبر تعزيبنا نيرناينا أوراخا أب ودباتنان معدناتنان هنساتن زتوكور عدتات نايزم أكالات تخطاتلني لنا نلومجن أورا أب ودباتنا زتوكور نمعبالي إزدسس تحستويو كلونا برقسجن ودب مصواع كما يزلو إذا ودب زي كساب حجي بعقم منغستي إرترا بزح فسس كمستقبرلون بزح سرحات كأنجدن ككايدن عقمي زلوانيو حجيغا نايزن استقصنيان هاجراتن دقفاتن حاجزاتن وفرن توسيخو كما يكخون كمزقلن إذي معباينا إذا ودب مصواع أب قطبا إرتران أب كبابي كيح بحرن انتاي تسلوان مغيرون كمتصخم زقلن مسؤو أبزد تحاز قدياتن زتوكوري لهمتاوي تحستوينا قربنا لكم زلنا كبرانن تخطاتلتنا ودب مصواع انتاي كم زمسلون ناي فيديو مسنيتا سئلتات هادالينا لكم علنا كتكتاتولنا أقدمنا بخبري نعدمكم نزي تحستونا زي ناب كل إرتراو زيغان فتاو إرتران كمون ناب بوزحات قدسات نخبتصح بوغنكم نزي فيديو خطرين كلهم لايكن شيرن كتقبرو ساب حجي نزا كاوشت إرترا كابسمرا ان الدالوا زلنا چانلنا سابسكرايب زي قبركم ما زلهم كا سابسكرايب كتقبروا مسخبروتو نلابوكم ناب تحستونا نسقرال لنا الدلاون أقرابن إفرم قدي سناي مكتتال ودب مصواع حدا خابتم قداموت ودبات أب كيح بحريم إذو ودب زي أبتا بلول كيح بحر التفلت كتما باصعي زركب ودب مصواع كابشحن شعاد تميتن سلاساتات جميرو بوزحات مراكب كأنجدن بصعق سراح أب كبابي كيح بحري حدا كاب تتأمتي ودبات زنبرد مايو بدحريون انتقونا ببقزيو نتفتاتو كسفح دحر مصراح أب 4 كوتا كساب مئتاو مجزاتنا إثيوبيا كابن وشت هاجرن وزان مهرت حرشة فريات إندستري أوحو وزتزات ولن سدد زكايدلن عرفتي زينبورون ساق سراح زرعيلن ودبينيرم بجزية مجزات تاليان زتاتاتو نعلم ناز نوحي تلفريكان بغطتا أبتو ودب زاتو زنبري سلوت مقوعزي بابورن توسيخوها ودب مصواع أبقماقن كيح بحري كاب زنبرا ودبات أب كدميت زسرعن تتأماتن نيروم أب تقوانتي زنبرو صفحات مزنا حجخن نتصاصرن كله نقسن تصببن زبالا خوينو قلا غابتي زبزح قولاقولو بغطران زي تلبتين نيروم لو مجن اتصفحات راح زي كون وسيخو كله تودب سفيحو عمقوتنا يمعشيق مراكب زيادة وشيطن دارقا كله قولاقولو بغطرانن ماتونن زتلبتين مسارحيتات نايز ودبون منغست إرترا ببقوانو بزكايدو ناي محداسن مسفحن سراحات ناب زمناون مسقوانو زغيد عبيتي كريناتن ببزحي زعت غنيو ودب مصواع وي ودب باصع أبقماقن قرنا أفريكا سفيح وحسن بمنصر كالوت ودبات كرن كلها عمقوت نايتخ أب كبابي زلومايات مسناي كالوت ودبات بموددار زوشتن زمتشأنيوم إذا ما أزين عبيت مراكب كعيشجن كابت خبابيو بزح كيرحاقا حيالو مراكب ملحقا سديدا ترى أن كساب زبتصح أبكربا رحقة عن كيلن نايت ودب كتصنحان زخ اليوم إذا خاات زعبي باللتشيوم بزي مخنيات زي ودب مصواع تمراسن خوون زخلو عبر وقاحي زمال اي تبهيليو زفلت ودب مصواع بزلو استراتيجياوي معمقن مقامطون بوزحات أبتخباب زلو هاجرات زهار فوق خوينوها يركب
ወደብ ባጽዕ ክሳብ ሕጂ ተገይሩሉ ብዘሎ ናይ ምሕዳስ ስራሓትን ኣብ ከባቢኡ ተዳሊሙ ዘሎ ናይ ናጻ ዞባ ፍሪ ዞን ትካላትን ከምኡ እውን ኣብ ምጽዋዕ ተደኪኑ ዘሎ ኣህጉራዊ መዕርፎ ነፈርቲ ምጽዋዕ ምስ ዝድመሮን ብምሉእ ዓቕሙ ክሰርሕ ምስ ጀመረን ምስ ምምሕዳር መስመር ንግዲ ባቡር ካብ ወደብ ምጽዋዕ ክሳብ ኣስመራን ካልእን ኣብ ግምት ምስ ዝኣቱ እዚ ኣብቲ ከባቢ ምስ ዘለዋ ወደባት ብቐሊሉ ተወዳዳሪ ኮይኑ ጸብለል ናይ ምባል ተኽእሉ ልዑል ምዃኑ ዝንገረሎም ወደብ ምጽዋዕ ሓደ ካብቶም ምስ ናጻ ዞባ ዝተመደበን ምስ ምልዓል እገዳን ተጸብኦ ሃገራት ምዕራብን ኣብ ሓፂር ግዜ ንቁጠባ ኤርትራ በሎኻ ምባል ኣብ ተጠንቀቕ ዘሎን ወደብ እዩ ኣብ ውሽጡ ዓጢቑ ዘሎ ክሬናት ከዓ ከም መንጠር ባይታ ንዝለዓለ ናይ ወደብ ስራሓት ዘይነዓቕ ተራ ከም ዝህልዎም ዘጠራጥር ኣይኮነን ክሳብ ሕጂ መሳርሒታቱ ብጽፈትን ጽሬትን እዩ ተታሒዙ ዘሎ ከባቢኡ እውን ጽሬቱ ዝሓለወ እዩ ወደብ ምጽዋዕ ተደኪኑሉ ዘሎ ከባቢ ካብ ከባቢታት ዕዳጋ ግራርን ናቫል ቤዝን ኣብ ናይ ሓፂር ናይ 1-2 ኪሎ ሜትር ናይ ባሕሪ ርሕቐት ኣብ እትርከብ ደሴት እዩ ተደኪኑ ዘሎ እዛ ወደብ ምጽዋዕ ዝርከበላ ደሴት ናይ ቀደም ስማ ባጽዕ እዩ እዛ ደሴት እዚኣ ካብቲ ብልምዲ ብጥዋለት እንፈልጣ ብማይ ዝተኸበት ካልእ ደሴት ብናይ ውሑድ ኣማኢት ሜትሮታት እትርሕቕ ኮይና ባብ ዓሸራ ብዝብል መጸውዕ ዝፍለጥ ዝበዝሕ ብሰብ ዝሰርሖን ተፈጥራዊ መሬትን እተሰርሐ ዓብ መንገዲ እትራኸብን እያ እዚ ብባብ ዓሸራ ዝፍለጥ ናይ ጽርግያ መገድን ከም ድልድል ኮይኑ ንውሽጢ ባጽዕ ምስ ጥዋለት ዘራኸብ መስመር መሬትን ጽርግያን ቀደም ጽብብ ዝበለን መገዲ ናይ መኪናን ናይ ባቡር ሓዲድን ዝነበሮ እኳ እንተኾነ መንግስቲ ኤርትራን መንግስቲ ኢጣልያን ቅድሚ ቁሩብ ዓመታት ብሓባር ብዝመወልዎ ግን ጎኑ ብዕጽፊ ክውስኽን ኣብ ክንዲ ሓደ ጽርግያ ናብ 2 ጽርግያ ከም ዝዓብን ከም ዝሰፍሕን ተገይሩን ብዝግባእ ተለቢጡን ነቲ ከባቢኻ ግርማ ወሲኹሉን ይርከብ ብተመሳሳሊ እውን እታ ታሪኻዊት ብስጋለት ቀጣን እትፍለጥ ንኸባቢታት ዕዳጋ መገዲ ግራርን ካልእ ከባቢታት ናይ ከተማ ምጽዋዕ ምስ ካልእ ደሴት ማለት ጥዋለት እተራኸብ ንኣስታት 1 ኪሎ ሜትር ንውሓት ዘለዋ መገድኻ ብተመሳሳሊ ጎና ናብ ከባቢ 25 ሜትር እዩ ሰፊሖም በዚ ኸኣ ንመሬታዊ ኣካል ከተማ ምጽዋዕ ምስቲ ደሴታዊ ኣካላ ወይ ውሽጢ ባጽዕ የተኣሳስራ ወደብ ባጽዕ ከምቲ ዝተጠቕሰ ኣብ ውሽጢ ደሴት ባጽዒ ዝርከብ እዛ ደሴት ድማያታ ቀንዲ ባጽዕ ብምባል እትጽዋዕ ኣብዛ ውሽጢ ባጽዕ ወደብ ምጽዋዕ ብዓቢኡ እታ ኣብ ዓለምና ቀዳመይቲ መስጊድ ምዃና ዝንገረላ ንእሽቶ መስጊድ ሰሓባን ከምኡውን ብምሉኡ ብቱርክ ዝተሰርሐ ህንጻታትን ብኢጣልያውያን ዝተወሰኸ ካልእ ዘመናዊ ናይቲ እዋን ህንጻታትን ዝርከበላን እያ ኣብዚ ከባቢ ፍሉጣት ዝነበራ ሆቴላትን መዘናግዒ ቦታታትን ከም ቶሪኖ ዳንስማርያ ዝተፈላለያ መሳጊዳት ሆቴል ሳቮያን ካልእን ክንጠቅስ ንኽእል እዚ ከባቢ እዚ ንዝበለጸ መዘናግዒ ቦታ ተባሂሉን ንድፊ ወፂኡሉን ዝበለጸ ናይ መዘናግዒ ቦታታት ክስርሓሉ እውን ብንድፊ ተታሒዙን ናብ ትግባርን ምስጋር ኣብኡ ዝነበረ ከም ዳንስማርያ ዝኣመሰለን ገለ ቦታታትን ህንጽኡ ከም ዝእለ ተገይሩ ነይሩ እዩ ምስ እገዳን ካልእን ግን እቲ ስራሕ ኣይተጀመረን ኣይቀጸለን እቲ ውጥን ግን ኣብ ቦትኡ ኣሎ ከም ዝፍለጥ ኣብ ልዕሊ ህዝብን ሃገርን ኤርትራ በዓሎቕ መንግስቲ ኣሜሪካ ኣብ 2009 ከምኡውን 2011 ዓመተ ምህረት ሰፍ ዘይብል ናይ ኩላ ዓይነታት ከቢድ እገዳይ ተጻዒኖም እዚ እገዳ እዚ ኣብ 2018 ብወግዒ ኣብ ውድብ ሕቡራት ሃገራት ከም ዝተላዕለ እኳ እንተተገልጸ ሃገራት ምዕራብ ግን ኣውራኻ ኣሜሪካ ነዚ እገዳ ክቕጽሎን ዝኾነት ምስ ኤርትራ ትነጥፍ ናይ ደገ ኩባንያ ከቢድ እገዳን ማሕንቆን መቕጻዕትን ከስዕባላ ምዃንን ስለ ዘፈራርሓ ክሳብ ሕጂ ኤርትራ ከምቲ ዝድለ ክትስጉም ኣይከኣለትን እዚ ኸኣ ንወድባትና ከይተረፈ ብኸቢድ ጸሊዎ እዩ ብፍላይ ኣብቲ ናይ ገንዘብ ምስግጋርን ንብረት ካብን ናብን ናይ ምእታውን ምውፃእን እዚ ናይ ሃገራት ምዕራብ እገዳ ንሃገርና ብኸቢድ ከም ዝሃስያ ዝፍለጥ እዩ ኣሜሪካ ንጸላእተን ሃገራት ወይ በቲ መምርሒኣ ንዘይከዳ ሃገራት ብቁጠባ ክድህከን ጸኒሓን ኣላን ኣብ ኩባ ንልዕሊ 60 ዓመታት ዝገበረቶ ቁጠባዊ እገዳ ናይ ልዕሊ ትሪልዮናት ዶላር ገንዘብ ኣብ ቁጠባዊ ኩባ ሃስያ ከም ዘውረደት ዝፍለጥ ኮይኑ ኣብ ዝሓለፈ ቁርብ ዓመታት ጥራሕ ኣብ ልዕሊ ቬንዙዌላ ምስ መሻርክቲ ሃገራት ምዕራብ ብዝገበረቶ በይናዊ እገዳኻ ክሳብ ናብ 1 ትሪልዮን ዶላር ዝጸጋጋ ዕንወት ኣብ ልዕሊ ቁጠባ ቬንዙዌላ ከም ዝወረደ ብጸብጻባት ማዕከናት ዜና ወግሒ ጸብሐ እንከታተሎ ሓበሬታ እዩ ኣባናኸ ብሰንኪ
እገዳ ኣሜሪካን ሃገራት ምዕራብን ክንደይ ዝኣክል ቁጠባኹን ተሃሲና ንኸውን እዚ ጥራሕ ዘይኮነ ኣብዚ ለንቅነ ዝተመርፀ ፕሬዚደንት ትራምፕ እውን ዶላር ኣሜሪካ ዓብላልነቱ ክብድሃ ብናይ ገዛእ ርእሰን ባጤራ ኣብ ክንዲ ዶላር ንዝጥቀማ ዘለዋ ሃገራት ብሪክስ እውን ናይ መፈራርሒ ቃላት ደሪቢኾም ዘሎ ዝፍለጥ እዩ ካብዚ ብምብጋስ እዞም ገባብል ናይ ዓለምና ንሃገርና ኣብ ቁጠባን ናብራ ህዝባን ኣውሪዶሞ ዘለዉ ሃስያ ቀሊል ዘይምዃኑ ክንግንዘቦ ይግባአና ነዚ ተፃዊርና ከመይልና ብኽልተ እጋርና ረጊፅና ረድኤት ከይተጸበና ደሞዝ ህዝብናን ሰራዊትናን ንሓንቲ ወርሒ ከየሰናኸልና ህዝብና ኣብ ጥሜትን ዓጸቦን ከየውደቕናን ስሩዕ ሃገር ናይ ምክልኻል መስርሕና ብጽፈት ከም ዝኸይድ ምግባርናን ካልእ ንጥፈታት ምስልሳልናን ድማ ንብልሒ መሪሒነትናን ተጻዋርነት ናይ ህዝብናን ብኣድናቖት ክንጥምቶ ዘለና እዩ ናትና ስለ ዝኾነ ግን ብዙሕ ዋጋ ዘይንህቦ ክንከውን ንኽእል ኢና ብዝኾነ ምስ ምልዓል ግብራዊ እገዳ ብልዕሊ ኤርትራን ምብቃዕ ዓብላልነት ምዕራባውያን ሃገራት ኣብ ቁጠባ ዓለምን ሚዛን ዓለምና ኣብ ምትዕራይ ኣብ ዝመጸሉ ግዜ ሃገርና ኤርትራ ኣብ ሓፂር እዋን ቁጠባኣ ብኣዝዩ ዝተዓጻጸፈ ዕብየት ክውንጨፍ ምዃኑ ርጉፅ እዩ ዓመት 2025 ድማ ነዚ ናይ ዕብየት መንጠር ባይታ ኮይና ከም እትሓልፍ ተስፋ ተነቢርላ ኣሎ ናብ ጸጋታት ወደባዊት ከተማ ምጽዋዕን ብቐንዱ ድማ ናብ ከባቢ ወደብ ምጽዋዕ ምስ እንምለስ እቲ ከባቢ ምጽሩይ ክሊምኡ ዋዒ ዘለዎ ኩነታት ኣየሩን ዝተፈላለየ መሳጥን ተባሃግን ቦታታት እዩ ሓቂፉ ዘሎ ኣብታ ተጠማቲት ቀጣን ሰጋለት ምስ እንርኢ ጥራሕ ቤተ ክርስቲያን ማርያም ጥዋለት ሓወልቲ ታንክታት ፈንቅል ዝተፈላለያ ከም ኮራሎ ሉና ሴንትራል ሬድሲ ዳህላክን ዝኣመሰላ መዕርፎ ኣጋይሽ ማለት ሆቴላትን ካልእ ናይ ቅድምን ናይ ድሕሪ ናጽነት ሓደስቲ ህንጻታትን ዝሓዘት ደሴታዊት ጥዋለት ከዓ ብመገዲ ዘመናዊ ጽርግያ ቀጣን ስጋለት ምስ ካብቲ መሬታዊ ትሕዝቶን መውፅእን መስመር ምጽዋዕ ኣስመራ ዝወስድ ሓያሎ ከባቢታትን ኣባይትን ናይ ከተማ ምጽዋዕ ትራኸብ ኣብቲ መሬታውን ገለ ምስ ገማግም ባሕሪ ተጎዝጊዙ ዝተሰርሐ ብህንጻታት እንዳ ኮርያ ሙሳ ዓሊ ግራር ናቫል ቤይስ ሰሊና ኣማተረ ዕዳጋ ሓድሽ ዓለም ወዘተ ዝፍለጥ ከባቢታት ናይ ከተማ ምጽዋዕኻ ንወደብ ቅድሚ ምእታውካ ዝርከብን ዘመናዊ ኣባይቲ ዝተደኮነሉን ከባቢታት ከተማ ምጽዋዕ እዩ እዚ ከባቢታት ምጽዋዕ እዚ ካብ ወደብ ባጽዕ ንወገን ደቡባውን ሰሜናውን ምዕራብ ምሕድግ ኢሉ ዝርከብ እዩ ምጽዋዕ ኣብዚ እዋን እዚ ካብቲ ቅድሚ 30 ዓመታት ዝነበረቶ ኣዝያ ገፊሓ እያ ዘላ ብፍላይ ናብ ኣስመራን ከባቢታት ሰሜናውን ደቡባውን ምዕራብ ኣብ ዝርከብ ከባቢያ ስፍሓታ እናወሰኸ ሓደስቲ ኣባይቲ እናተሃንጸላ ጽርግያታታ ብቕጥራን እናተለበጠ መልክዓ እናተቖልዐን እዩ ዝኸይድ ዘሎ ኣብ ውሽጢ ባጽዕ ዝርከባ ገለገለ ጥንታውያን ህንጻታትን ብደብዳብ ጸላየ ዝዓነወ ኣባይትን ግን ንቕርሲ ተባሂሉ ከም ዘሎ ተገዲፉሎ ወደብ ምጽዋዕ ብዓይኒ ወጻእተኛታትን ኣውፈርትን ከመዩ ዝህረፍን ዝጥመትን ድሕርዛ መሰጋገሪት ተኸታተሉና ወደብ ባጽዕ ዝርከበሉ ከባቢ ስትራቴጂያውን ካብን ናብን ባቢኤል መንደብን መትረብ ስወፅን ከምኡን ንዝተፈላለየ ከባቢታት ናይ ኤርትራ ጥራይ ዘይኮነ እንተላይ ንገለ ከባቢታት ሱዳን ብዓቢኡ ንሰሜን ኢትዮጵያ ኣብ ቀረባ ርሕቀት ዝርከብ ብምዃኑ ኣዝዩ ተጠማቲ እዩ እዚ ወደብ እዚ ተደኪኑሉ ዘሎ ባሕርን ኣብ ከባቢኡ ዘሎ ገማግምን ብጽሬቱ ጽፈቱን ተፈጥራዊ ጸጋታቱን ኣዝዩ መሳጥን ሰሓብን ብምዃኑ ኣውራ ድማ ካብዚ ከባቢ ኣብ ናይ 10ታት ኪሎሜትር ኣዝየን ብዙሓት ደሴታት ኤርትራ እንተላይ እኩባት ደሴታት ዳህላክ ስለ ዝርከባ ተጠማትነቱ ከዓቢ ንቡር እዩ
ከም ቱርኪ ድርቡሽ ማለት ግብፃውያን ጣልያን እንግሊዝ ኣሜሪካን ኢትዮጵያን ዝኣመሰለ ሃገራት ነዚ ወደብን ከባቢውን በብግዜን ዓንዲረናሉን ንዘንተ ዕለት ክውንንኦን ጽዒረንን ሓያሎ መናውራን ተሃዲድን እውን የካይዳሉ ነይረንን ይኹን እምበር መሬት ናብ በዓል መሬት ስለ ዝኾነ ኤርትራውያን ነዚ ቀይሕ ባሕሪ ወይ ባሕሪ ኤርትራ ቀይሕ ደሞም ኣፍሲሶምን ኣዕጽምቶም ከስኪሶምን ናብ ኢድ ዋናታቱ ናብ ኤርትራውያን መሊሶም ኣለዉ ብቐደሙ ኤርትራ ሃገር ባሕርያ ናይ ቀደም ስማውን እንተኾነ ምድሪ ባሕሪ ዝብል እዮም እዚ ድማ ናይ ባሕሪ ሃገር ንምባል ዝተዋህባ ስም እዩ እቲ ኤርትራ ዝብል ድሕሪ መግዛእቲ ዝተሰለመቶ ስም እውን እንተኾነ መበቆል እቲ ቃል ካብቲ ኣብ ከርሲ ባሕራ ዝወፀ ስም ስለ ዝኾነ ዘጸብቐላ እምበር ንናይ መግዛእቲ ስም ዘንጽባርቕ ኣይኮነን ከመይሲ ኤርትራ ዝብል ስም ኤሪትሪያ ወይ ኤሪትሮስ ካብ ዝብል ቃል ናይ ቋንቋ ግሪኽን ላቲንን ዝተወስደ እዩ ትርጉሙ ድማ ቀይሕ ማለት እዩ እቲ ቀይሒ ነቲ ኣብ ውሽጢ ማያት ባሕሪ ኤርትራ ብዝርከቡ ኣትከልቲ ባሕሪ ዝፍጠር ቀይሕ ሕብሪ ንምጥቃስ ዝተዋህበ ስም እዩ ብዓብዩ ባሕሪ ኤርትራ ቀይሕ ባሕሪ መበልዩ ኣብ ውሽጡ ብዝርከቡ ኣትክልቲ ብዝፈጥርዎ ቀይሕ ዝበለ ሕብሪ ማይ ካብኡ ዝነቐለን ዝመንጭወን እዩ ስም ናይ ቀይሕ ባሕሪ እውን ካልኦት ባሕርታት ዓለምና እውን መምስ ኩነታቶም እዩ ኣስማት ወፂኢሎም ስለዚ ሃገርና ኤርትራ ዝብል ስም ምርካባ ናይ ብሓቂ ንተፈጥሮን ጸጋ ናይ ትውንኖ ቀይሕ ባሕርን ዝገልጽ ብምዃኑ ብልክዕ ዝግባኣ ስምያ ተሓንጊጣ እትኸይድ ዘላ ቀደም እውን ናይ ባሕሪ ሃገር ምዃና ጥንታዊ ስማ ምድረ ባሕሪ ብምዃኑ እዚ ንልዕሊ ሓደ ዘመን ዝተጸዋዓትሉ ኤርትራ ዝብል ስም ከዓ ብልክዕ ናይ ባሕሪ ሃገር ምዃና ዝኹልዕ ስለ ዝኾነ ዝግባኣን ዝልክዓን ስም እዩ ዋላ እኳ ብገዛእቲ ሓይልታት ጣልያን ዝተዋህባ ስም እንተኾነ ስለዚ ኤርትራ ዝብል ስም ኣዝዩ ጥዑምን ንሃገርና ብልክዕ ዝምጥንን ስለ ዝኾነ ንዓና ንኤርትራውያን ዘሕብነና ስም ኣብ ርእሲ ምዃኑ ከተድምፆን ከለኻ እውን ንኹሉ ኤርትራዊ ባህ ዘብል እዩ ኤርትራውያን ብስም ሃገርናን መንነትናን ኣዝና ኩርዓት ህዝቢና ከም ዝፍለጥ ኤርትራ ኣብ ዝሓለፈ ዓመታት ልዕሊ 1200 ኪሎ ሜትር ገማግም ባሕሪ ከም ዘለዋ እዩ ክጥቀስ ጸኒሑን ኣብ ዝተፈላለየ መዛግብቲ ዓለም እውን ሰፊሩ ዘሎን ኣብ ዝቐረባ ኣዋርሕ ብዝተገብረ ግብራዊ ዳህሳስን ምዕቃንን ናይ ገማግም ባሕርና ካብ ዝተጠቕሰ ብብዙሕ ማይት ኪሎ ሜትር ዝነውሐ ኮይኑ ተረኺቡሎም ብመሰረት ነዚ ዓቐን ናይ ገማግም ባሕርና ካብ ዘካየዱ ዝተረኽበን ብወግዒ ክግለጽ ጀሚሩ ዘሎን ገማግም ኤርትራ ናይ ደሴታት ክሓወስካ ጥራሕ ኣስታት 1450 ኪሎ ሜትር ተዓቂኑሎም እዚ ከዓ ካብቲ ብቐጻሊ ብልምዲ ገማግም ኤርትራ 1200 ኪሎ ሜትር እዩ ክበሃል ዝጸንሐ 250 ኪሎ ሜትር ተወሳኺ ከም ዘሎ ዘነጽር እዩ ስለዚ ኩሉ ግዜ ገማግም ባሕርና 1200 ኪሎ ሜትር ዘይኮነ 1450 ኪሎ ሜትር ተባሂሉ ክእረም እውን ተነጊሩሎም ነዚ ድማ ኩላትና ጉዱሳት ክንእርሞን ንምርግጋጹ ከዓ ንዝምልከቶ ኣካል ክንወከስን ንኽእል ኢና እዚ 1450 ኪሎ ሜትር ናይ ደሴታት ገማግም ባሕሪ ከይሓወስካ ማለት እዩ እዚ 1450 ኪሎ ሜትር ግን ካበይ ናበይ ምስ ንብል ካብ ራስ ቄሳር ክሳብ ዳር ኣልዋ ዝተባህለ ከባቢ ደቡብ ጫፍ ደንከል ማለት እዩ ቅድሚ ሕጂ ግን ካብ ራስ ቄሳር ክሳብ ራስ ዱሜራ ንብል ነርና ኢና ብልምዲ እዚ ግን ጌጋ ምዃኑ እውን ተሓቢሩሎም መእረምታ ድማ ይገበረሎም ጫፍ ናይ ዶብና ራስ ዱሜራ ዘይኮነስ ዳር ኣልዋ ዝበሃል ጫፍ ናይ ከባቢ ደቡባዊ ቀይሕ ባሕሪ እዩ እዚ ድማ ኣብ ሕጋውን ወግዓውን ካርታ ናይ ውዕል ኣልጀርስን ካልእን ምንጽጻር ይከኣል እዩ ስለዚ እቲ ብልምዲ ክንብሎ ጸናሕና ካብ ራስ ቄሳር ክሳብ ራስ ዱሜራ ዝብል ካብ ራስ ቄሳር ክሳብ ዳር ኣልዋ ተባሂሉ ተኣሪሙ ከም ዘሎን ብሰነድ እውን ተረጋጊጹ ከም ዘሎን ዝረኸብናዮ ሓበሬታ ከነካፍለኩም ንደሊ ካብዚ ናይ ገማግም ባሕሪ ከይወፃና ደሴታትና ሰብ ዝነብረለን ይኹና ዘይነብረለን ብቁፅሪ ኣስታት 360 ካብዚአን ገሊኣተን ኣዝየን ንኣሽቱ 1 ሄክታር እውን ዘይመልኣ ክኾና እንከለዋ ብዙሓት ግን ኣማኢት ትርቢዒት ኪሎ ሜትር ስፍሓት ዘለወን እየን እዘን ደሴታት ዓቂሮንኦ ዘለዋ ባህርያዊ ሃብቲ መወዳእታ የብሉን ጥራሕ ሰላምን ወፍርን ይረኸብ እምበር ኤርትራ በዘን ደሴታት ጥራሕ ክትናበር እትኽእል ሃገር እያ
اتزقرم نايزن دسيتات جماقم بحرن بدمر كابتي كابراس كيسار نابدار الوازلو جماقم بحرنا يعبيم زمالت أبز قرب أوان بستقبر دهساسن معكان جماقم بحرن ناي دسيتاتنا أستات 1900 كيلومتر تعاكين اللو إذا مستبو وقعي كم بحدش تعاكين زلو جماقم بحرنا مالت 1450 كيلومتر كدمرن كله بتقلالا جماقم بحرن دسيتاتن إيرترا 3350 كيلومتر كم زخونه كنبسركم ندلي إذا أكل جماقم بحر زلو هاجر دمايا عيني حصادات معراباوان زود كازلهم جنا بمصنعتي زيبس حنان عينتات معدناتون أبز هاجر كهلو يخيليم أبز جماقم بحرن حقيفو زلو تسقاتاتنكا جنا أي تفتشن زلهم بجمتاتن عقور تسقاتات نايندادي غاز ورقن كالق كبور معدناتن انتلاي ناي بحري تسقاتات أبكرسي ناي كيح بحري إيرترا كمزلو زترات رايكونان بزخونه زي تبكلن دنجلن كاب جماقم ناي كيح بحري أستا 360 متشواتن تهرفتن دسيتات التونن هاجرنا هاجر إيرترا مزلوا كالق زينت تسقاتات تدماميرو عيني حيالانن ساعاتن هاجرات أفتيتو خريان كحسدان النصبيه قدايوم يخون مبر نزا هاجر كمبلين عينهم زحلوا بدكي مدر بحرن إيرتراويانن زفلوتو بقطر وحدات جنكا تبعات فترات سلزولدت إنه مريتان بحران زخونه جزاء حيلي دقيم كي تصاوتلا بتكورنت إنا تخلاقلو بخرعات ينبروا اللوم إيرتراوان وحداتن أدمعتن سلزخونو كم تنبوزحات جنكا تمزحات هيكونن إذا سمرتن حادنتن إيرتراوان دمايو نوحدهم بعصفتات كم زبازح بمقبار إذي نوحن سفيحين بحران سقاتاتون دقيم ندك مريتنبر زخونة زفكرن زنبهاوقن حيلي كم زيوننو غيرم مولوم إذا خبهالن كولوغن بمعرقات تمامتان زأمنن بإيرتراو حقن أهقراو حقن تمازيزون زقيدن زخونة عوفارن تحبابارن ناي زخونة هاجر إيرترانا خفتيا صقا بحرا صقا ودبان كالق معدناتان دما بني حبار ربحان عمصاصن بزيبلو بإيرتراون أهقراو حقن زقزؤو قداماويان أوفورتي معصا خفت بمخانو إنه أما عرنتن لأولاونتن بقبر زأمنو كم روسيا تشاينا إيطاليا زأمسولو هاجرات نس إيرترا كلت أوزمدنا أم مسراتن ودوات إيرترا أم معبالن كتصمدو نريئو مالنا إذي أبز حلف أوانا استرعي معبالن نيرترا نقدميت كسقوماس توسده ديبلوماسياو سقومتنكا حدا خابتي مرأيان ايتي منقستن هزبن إيرترا بتقونع مقدن شركنتن مس إيرترا نعبيتن معبالن كسرح نزدلو وغن حنقو فاي بحالت مخوانم زمسكريم بقزي الدرق نروسيا أب قدميت بمحقاف اتفلت زنبرت زفرست هاجر حبرت سوفيت بماركسيساوي تحساسبا أبدسيت دهلاك عبيت مراكب وقه انتلاي ساب مارينا زركبو واتهدراو معسكرات نيرو وايز بهال حق دمايو اتي ناي شعور كباتن وعلاتنجن أمونغو مريت إيرترا بحيل زمنزعي سلاينا إثيوبيا وسرع الدرجن حبر السوفيتن استقايده ناي بلسن ني إيرتراو زقوانيين سممعينيروم انتحججن منكوب بمعرنتني هاجرات بزعمنا مالت لأولاونتا فتسم زي تدفر هاجر إيرتران نقبتي أم مكات باتركب هاجر روسيان بزتبس حمر رددان نقصالي بممقار بزكاد هنساتن ممعبالن أبزعن كيلو بزتبس حس ممعن ودب مصواع كابتحيزو زولو درجة نابزل على براخخ بتصح تسفان دليتن ناي كلاتنا إيرتراوانيو نزي نمسماركا منقست إيرترا نيرتراوان بزربح مقدي تبقيسو اللوم بقدمو منقست إيرترا أما عرنتن رأس مركوسان زأمن كم مخوانو إذا منقست زي قدامنت نا إيرتراوانن ربحو أمن بزوحس مقدي كمتي أب كوبانياتات بيشا زاران أسمران زتعوتلون نعلم زدنقن وعلكا كوبانياتات روسيان إيطاليان كالوت هاجراتن انتلاي قبسي بخومو مقدي أب استفلاليت صلاتات أب إيرترا أب قرب أوان كنطفا كمن نري ترطر يلبون لعلواي لوخ فدريشن روسيا لعلواي لوخ إيطاليا قبسن كالوتن مسمرحتن سبسلطانن إيرترا بزقبورو مرددان سممعن مسرت زن هاجرات أب صلاتات تمرتي حرشا عدنا تكنولوجي
ካልእ ጽላታትን ክትሓጋገዛን ብሓባር ክሰርሓን ተረዳድየን ኣለዋ ከምኡ ስለ ዝኾነ ንሃገርና ጋሪድዋ ዝጸንሐ ናይ ምዕራባውያን ሓበላ ይግላህ ብምህላው ብሩህ መጻኢ ኤርትራ ይቀላቐልን ይበርህን ኣሎ ህዝቢ ኤርትራ ብቁጠባን ብልጽግናን ብኹርዓትን ብሓበንን ዝከሓሰሉ እዋን ርሑቕ ኣይክኸውን እዩ ፈጣሪ ዝሓለፍካዮ መስገደል ይኣኽለካ ህዝቢ ኤርትራ ሕጂ ግዴኻይ ዝበሎ እዩ ዝመስል ኣብ ቅድሚ ህዝቢ ኤርትራ ምዕባልን ራህዋን ቀሪቡ መጺኡሎም ቀይሕ ደም ዝፈሰሶን መስዋዕቲ ዝተኸፍለሉን ባሕርን መሬትን ኤርትራውያን ንዘንተ ዕለት ንኤርትራውያን ጥራሕ እዩ እዚ ድማ ብትእዛዝን ናጻ ድሌትን ኤርትራውያን ጥራሕ እዩ ዝፍጸም ዘጉባዕ ብዐ ዝገብሮ የብሉን ሃገርና ከም ኩላተን ዝማዕበላ ሃገራት ብስርቂ ልመናን ምትላልን ዘይኮነስ በቲ ቁኑዕ መገዲ ናብ ቁኑዕ ምዕባለ ክትበጺሓ ድሮ ትጉዕዞ ኣብ ምብጋስ እዩ ዝርከብ ዘለዓለማዊ ዘኽሪ ናብዚ ንዘብጽሑና ስዋኣትና ሞጎስን ክብርን ናብዚ ንዘሰጎሙና ኣባላት ሓይልታት ምክልኻልና ይኹን ኣውራ ድማ ዕድመ ንህዝብን መንግስትን ኤርትራ ዓወትና ሓፋሽ ክቡራትን ክቡራንን ተኸታተልትና ንሎሚ ኣዳሊንያ ዝነበርና ትሕዝቶ ኣብዚ ዛዚምና ኣለና ካልእ ግዜ ድማ ብዛዕባ ሓፈሻዊ ጸጋታት ማዕድናት ሃገርናን ካልእን ዝድህስስ ትሕዝቶ ከነቕርበልኩም ተስፋ ንገብር ንሎሚ ኣብዚ ኸኣኽለና እዩ ነዚ ትሕዝቶና እዚ ናብ ኩሉ ኤርትራዊ ፈታዊ ኤርትራን ጉዱሳትን ምእንቲ ኽባጻሕ ብወገንኩም ሼርን ላይክን ክትገብርዎ ኣውራኻ ነዛ ቻነልና ንምዕባያ ሳብስክራይብ ክትገብርዋ ደጊምና ንላበወኩም ሰላም ወሰናይ በብዘለናዮ ዓወትና ሓፋሽ